سلام كمي تصنحو كبران تملكتنا نز ساعة زحزنا لكم أقدست نوانا ونمعبالتها تنهانا تكاتلنا بخبر بمعدام بفلما قندر السزيناتات معراب بتقراين مكو صار سجمر الدمساسا يسرحيتون بملؤ كباب عزات ورار حيل إيد محبون بعلي حيل سلام سجمر سرحيتون بفلما زي مرزنا يو أقداس سبر جنايم دمسويانين بسودان مقو عزان مجمار علاوي كويناتن تحت غزتر حيلتات سمدوزو على ወረዳታት ቤንሻንጉል ጉሙዝ እንደማ ካለ አገዳስ ምዕባልናዮም ምዕራብ በትግራይ ነጻረ መውጻብ ዝግበር ዘሎ ኦፕሬሽን ለማሕጋዝ ተላኸ ኃይል ፋኖን በህወሓት ንምዕራብ ትግራይ ደወለ ነጻነትን በተከዘዝ ግስግስ ዘሎ ስርሒትን በደቡብ ግንባር ዝተማረኹም መራሕቲ ግንባርን ሓዊሱ ብርክት ዝበሉ ሰበር ዜናታት ሒዝናልኩም ኣለና ንሰናይ ምክታልኩም ነመስግን ሕዚ ናብ ዝርዝራቶም ክንሰግር ورار حيل سقمتي وسرلو كم زلو تحبيرهم الدمسو يعني ونمأخلو بسودان كم زخفت استفلت خوينو عب حد جنبار زلو حبريتانا باخو من نبلغ خوني بفلماجن دمسو يعني بزملكت كنا قدم عبتي جنوسايد او يكون تجراي تكالات ميديا تجراي ببلصقنا مشارخت تعافينا كم زنبرا كاب تجراي حبريتان مركبا صقام كم زنبرا زفلت يوم تحزي ترخب حبريتا كم زحبرو جن دمسو يعني تجراي كلاي ماخلو بسودان كم زخفتن حزب تجراي مقلقال مدلواتو كم زودن استرخب حبريتايو أردو زلام بزعبات استرخب حبريتا بزحزوانا بسودان زركب مأخل نايفتنا قزوديون بسرع نمأتاو استدالو كم زخون استقلت انتخون مرحة تقراي كاب حلوف تمكرو وشيدوم زدالو وكم زخون ايو ازقل الزلام سودان بزحزوان ملؤ كاب كوينات نتعلم موزات قارباب زلات اللوان بجنرال حمدان داغلو زمرح عماس حيلو سودان مشي إثيوبيا زنبرو ركب مستقارسة تسفقو ريسونا بقرباب تهاقرات يعدم كم زلونا تقلتايوم كم زلنا حلو بكوميتي مخاطة تقراي توسنا وسنة سيبو أب معرب تقراي زلو حيل بمولو تخبي بسقمتي وسرلو كم زلو تحبير لهم حبري تاتات كم زملختو عرمتات سراوي تقراي بتكذب بالسودان بإرتران بمئتاو نعمتات بمعرب تقراي عريدو حزب تقراي كساق تنحورا رحيلي حزقنا إيدو يركب كم زلو كاب وتاد دروين في الفلاس ترخب حبري تايو أردو زلام بتكذن سودان كأتو يخلي بزبلسونا كتترك كبرلو كوانت سنحم سراوي تقراي جن بإرترات بزوسدوناي قرصا سرحيت برغيدات ورد مسمرحتن بهندبتا بملؤ كببا كم زاتوا ايدن كم زهبان كابت جنبار استرخبه حبريتايو تملكيتو زلام زاغيد بزلو حبريتا مسرت بوزحات دفعات ورد كم استسبرن ورار حيل زحزون زقبطون كم زطفونا تجلصايم كاب معرب تግራይ استرخبه حبريتا كم زحبرود ما احدوታት ፋነውን ሰራዊት ትግራይ ንምሕጋዝ በዝበልና በማዕራብ ትግራይ ከም ሰላኻን ሰራዊት በልጽግና ቀረብናይ ሰራዊትን ሓገዝን ዘመላልሰሉ ዝነበረ መስመር በማዕጻው አብላለ ሰራዊት በልጽግናን መሻርክቱን መጥቃዓት ከፊቶም ከም ዘለው ተፈሊጡ ዘላም ፋኖ ማዕራብ ትግራይ ናይ ትግራይ ዝብል መርገጽ ከም ዝሓዘነ ፍላላያትን ታልየም ወንድሕር ምእላይ ስርዓት በልጽግና ብዘተ ከም ዝፍታሕዩ መርገጽ ይሒዙ ዘላም زي كم زلنا حلو بحالتات صمرو زحجز زلو سراوي السودان نابلع بينشانغول غومز بزوسدو زلو متقعات مرحة تخللنا بأديس هابا كم زهادمونا تقلت أيوم سراوي السودان كمرو كن كالوتا بدوبات يوتيوبيا زركب أجزاتات دحر مكو صارو عاديمونا بينشانغول غومزات وسراوي تبلزقنان سراوي تزوها بدقفن تخطيلو بمأتاب بدرون استحجز متقعات هيكايد كم زلو تقلتهم زاقيد بزلو حبريسا مسرت حالتات صمرو كلتو ورداتات بينشانغول غومز كم زوزا صارو أتوقع حزوون يغطل كم زلون كابت جنبار استرخب حبريتا أردو لام هوسبيتال أسوسا بقصولاتن مليئة كم زلاز قلسو في الفلات توجيز غزلن تخوينو بزحت حكام كاب عرمت هوسبيتال لعلي كم زخونيم زقل زلام بلزقنا أورمو مقلت وزاتيرون أبو دبعثن مجزقات نعمدات كسر حكوان تسنهم حزقن بزيت تسبيو من قد حالتات تمرو ببنشانغول غموزنا بأرات كيلو قعزو مجمارهم سلطان بلزقنا مودعتو كم زبطحنا تقلت أيوم دقفت بلزقنا زخنا ميدياتاتنا اكتيفيستاتن أمريكان بلصقنا نمحجاز قريصا كمستن علتنا قلت انتهونم سبسلطان بلصقنا بزكايد وغمغام جن سرعات بلصقنا بقرب اوان كاب سلطانو كإلا مخانو اب مدمدمتا كم زبصحو اتحابريتا ايو ارديوم بمسرت اتحابريتام رحت امريكا انصار سرعات بلصقنا تسلفو حالتات فطرو صمرتن زغمغمو انتهونم سرعات بلصقنا كاب سلطانو كإلا كم زخل كم زغمغمو استرخب حابريتا ايو ارديو زلام سلازو دما امريكا يخون مشاركتا سلالفن كل غزي مزحيل حيلن طمن مزحلو لن حيلن برنا يزخون
ይኹን ሓይሊ ዝማን መንግስቲ ተጣበቕቲ ከም ዘይኮነ ፍሉጥ ትንታኒ በሹር የሱፍ ሒዝዎ ዝወፅ ሓበሬታ የረድዩ ዘላም ስለዚ ድማ ኣሜሪካ ንመሸረኽታን ሓይልታት ጽምዶ ዝተጠናኸሩ ምዃኖም ንስርዓት ብልጽግና ከዓልይዎም ምዃኖም ተረጋጊጾም ምስ ሓይልታት ጽምዶ ከም ዝደራደሩ ይፍለጥ ኣለዎ ክብል ፍሉጥ ትንታኒ ሓቢሩ ዘላም እዚ ከም ዝልና ሓለወ በደቡብ ግንባር ሕዝውን ውግእ ቅጽል ከም ዘሎ ተሓቢሩ ውግእ ካልኣይ መዓልቱ ከም ዝሓዘ ዝገልጹ ፍልፍላት ወረርቲ ሓይልታት ትግሮም ናብ ዘምርሖም ይሓድሙ ከም ዘለው ሓይልታት ጽምዶ ንቅድሚት ይግስግሱ ኣለው ተባሂሉሎም ኣብቶም በደቡብ ግንባር ኣብ ልዕሊ ህዝቢ ትግራይ ትንኮሳታት ዝፍጽሙ ዝነበሩ ሓይልታት ሓደ ዝኾነ ሓይሊ ሓራ መሬት እንትኸውን ሕዚ ግን እዚ ሓይሊ ብብልጽግና ክፈርስ ከም ዝተወሰነሉ ዝሕበር ዘላም ብልጽግና ኣብዚ መደምደምታ ክበጽሕ ዝኻለት ሓይሊ በብልናት በጀት መዲብሉ ንዓመታት እንቀሳቐስ እኳ እንተጸንሐ ተልእኮ ይፈጽምን ተባሂሉ ብምግምጋሙን ከም ዝኾነ ዝተሓበረ ኮይኑ ብልጽግና ኦሮሞ ሓይሊ ሓራ መሬት እንትመስርት ትግራይ ሓድሕዳን ምብላዕን ምድኻምን ከም ዝኾነ እዮም ፍልፍላት ዝሕብሮም ስለዚ ድማ እዚ ሓይሊ ሓራ መሬት እናተባሃለ ጽዋዕ ሓይሊ ክሳብ ሕዚ ንስርዓት ብልጽግና ዝጠቅም ተግባር ዘይፈጸመ ምዃኑ ዝተገምገመ እንትኸውን ኣባላቱ እውን ናብ ትግራይ እናተመለሱ ከም ዝርከቡን ናይ ህወሓት ኢድ ኣሎ ተባሂሉ ከም ዝተገምገመን ዝተረኸበ ሓበሬታ እዩ ኣረድዩ ዘላም لعلو تمرار حاسرات بلصقنا بزكايدو هزوص اخيبا سراويت تግራይን ህወሓትን ምፍራስ ዝኸድዎ ኩሉ ዓይነት ሽርሒ ከም ዝመኸነ ቢልዮናት ገንዘብ መዲቦም ዝጀመርዎ ናይ ትግራይ ምፍራስ ፕሮጀክት ከም ዝፈሸለ ገምጊሞም ብልጽግና ትግራይ ሕድሕዳን ምብላዕ ዘካይዶ ዝነበረ ፕሮጀክት ከም ዝፈሸለን ሰራዊት ትግራይ ወንተ ተነኺሩ መቀጻሉ ከም ዝገምገመን ኣብ ዓፋር ሸፈተ ውዳበ ድማ ኣብ ናይ ቢዝነስ ሃፍቲ ምእካብ ተጸሚዶሎ ክብል ላዕለዋይ ወታደር መራርሓ ስርዓት ብልጽግና ተስፋይ ኣያሌው ኣብታ አኺባ መብርሂ ከም ዝሃበዩ እቲ ሓበሬታ ረድዩ ዘላም መቀጻል ብዛዕባ ጥምረት ሓይልታት አንጻር ኢትዮጵያ በቀርና አፍሪካን ዝገምገመ ውዕሎ እቲ አኺባ በከቢድ ሻቅሎት ከም ዘእቶን ሓይልታቱ ይበታተን ከም ዘሎን ነዚ ከላኸል ሓይሊ ኣባይ ታይስን በመሕላው ብዕል ገምጊሙሎም ተወሳኺ እቲ ጀነራል ጻድቃን ናይ ትጊታቸው ረዳን ካይዳውን ኣካል ገምጋም ከም ዝነበረ ቢልዮናት በጀት ተሰልዕሎም ካብ ሚድያ ክሳብ ሽፍታ መሓወር ምውዳብ ውጽኢታው ከም ዘይኾነን ኩሎም መሓወር ውድብ ስምረትን መሻርክቶምን ኣብ ትሕቲ ቁጥጥር ስለያ ስርዓት ብልጽግና ክሰርሕ መምርሒ ከም ዝወረደ ተገሊጹሎም ገንዘብ ህዝቢ ትግራይ በብልጽግና كم استورسن استحبر خوينو سرعة بلصقنا حزب تግራይ አዳኺሞ መራሕቲ ህወሓት ማሓዝ ብዙሕ ሚላታት ይጥቀሙ ከም ዘለውን ሊቃውንት ፖለቲካ ይሕብሩሎም ብልጽግና በትግራይ ዝመውት ዘሎ ህዝብ ሁሉ ሓገዝ ይቀርበለኹ የሞት ዝባሃልን ኢሉ በሚድያና ሓደ ዘርከብ ኮይኑ ብልጽግና ጎንጽ ምስ ህወሓት ጥራይ እንተይኮነስ ምስ ህዝብ ትግራይ ወን ከም ዝኾነ ግልጽ ዝኾነሉ ኩነታት ተፈጢሩሎም ሊቃውንት ፖለቲካ ከም ዝሕብሩዎ ብልጽግና ደርግ ዝጥቀመሉ ዝነበረ ዓሳ ንማሓዝ ዓሳ ዝነበረሉ ቃላይ ክደረቕ ምግባር ብዝብል ሜላ ይጥቀም ከም ዘሎ ይገልጾም ስለዚህ ድማ መራሕቲ ህወሓት ንማሓዝ ተባሂሉ ህዝብ ትግራይ ክጸንስ ምግባር ኩሉ ትግራዋይ ዝይቅበሉ ከም ዝኾነን ብልጽግና ምስ መራሕቲ ህወሓት ጉዳይ እንተልይዎ ብኻለ መንገዲ ክጥቀም ከም ዝግባእ እዩ ዝግለጽ ዘላም ስርዓት 4 ኪሎ ደሞዝን ኩባንያታት ትእምትን ኣጊድወን ከም ዝነበረ ዝፍለጥ ኮይኑ ይኹን እምበር መሻርክቲ ብልጽግና ዝኾነ ሓያላን ሃገራት ህዝብ ትግራይ ደሞዝን ናይ ገንዘብ ፍልፍላትን ተኣጊዱ ስቂሉ ይረአን ኩናት ክኸፈት እዩ ኩናት እንተተኸፊቱ ድማ ኤርትራ ይኹን ካልኦት ኣብ ጎን ህዝብ ትግራይ ክሰለፋ ስለዝኽእላ ንስልጣን ከሓደጋ ስለዝኾነ ዝኣገድ ክያም ነገራት ብቁልጡፍ ልቃቆም ክብላ ስርዓት 4 ኪሎ ከም ዘጠንቀቃዩ ዝግላጽ ዘላም በመሰረቱ ተዝተረኸበ ምሽጥራዊ ሓበሬታ ብልጽግና ብዝተፈላለዩ ሚላታትና ተቐመ ህወሓት ክትዳኸም ምግባር እምበር ሙሉእ ህዝቢ ትግራይ ከቆጥዕን ኣብ ጎን ህወሓት ክስለፍን ዝገብር ተግባር ከይትፍጽም ምኽሪ ከም ዝተለገሰሉ እዩ ዝግለጽ ዘላም ስለዚ ድማ ህዝቢ ትግራይን ህወሓትን ምድኻማ ብስርሕሉ ዘሎ ዋን ሙሉእ ህዝቢ ትግራይ ዘቆጥዕ ነገር ከይገብር ዝተነገረ እንትኸውን ተመሳሳሊ ስሕተት እንተፈጽሙ ግን ህወሓት ዳግማይ ህዝቢ ትግራይ ኣብ ጎና ሰሊፋን ብልጽግና ሓደጋ ከም እትኸውን ከም ዝተነገረን ኣብ ኣሕመድ እውን ህወሓት የዳኽሚ ዝበሎ ሓድሽ ትልሚ ከም ዘውፀቶም ፍልፍላት ሓቢሮም ኣሎም ስለዚ ድማ ብልጽግና ንህወሓት ዘዳኽማ ኩባንያታት ብምእጋድ ወይ ድማ ነዳዲ ብምእጋድ እንተይኮነስ ናብ ትግራይ ዝኣቱ ቀረብ ብምግዳብን ቀስ ብቐስ ክትዳኸም ህዝባ ክስደት ብምግባር ከም ዝኾነ እዩ ተገሊጹ ዘላም ክቡራትን ክቡራን ተመልካቾችና ንሰዓት ሂድናልኩም ዝነበርና ሓበሬታታት እቶም ክትከታተልዎም ጽናሕ ይመስሉ ነይሮም ኣብ ዝቕጽል ብሓድሽ ምዕባለታት ክሳብ ንራኸብ ሰላም በብዘለኹም መናዓኹም ይኹን